መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ቅድሚ ናብቲ ዛንታ ምሕላፍና ክልተ ሓበሬታታት ከመሓላልፍ እየ። ቀዳመይቲ፣ ንብምልእኹም ኣኽበርቲ ልባዊ ምስጋናይ ክሕልፈልኩም ይደሊ። ካልኣይ ድማ ብተደጋጋሚ ኣብ ርእይቶታት ብዛዕባ ግዜ ተደጋጋሚ ርእይቶ ይመጸኒ ኣሎ። ግዜ 12 ደቂቕ ወይ እውን 13 ደቂቕ እዩ ተመሊኡ ዘሎ። ብርግጽ ይሓጽር ክህሉ ይኽእል እዩ። ንገለ ሰባት ምስ ስርሖም ይነውሖም ክህሉ ይኽእል እዩ። ንገለ ሰባት ከኣ ተመዛዛኒ ክህሉ ይኽእል እዩ። ኣብ መጀመርታ ክሰርሖ ከለኹ እዚ ስራሕ እዚ ግን ከም ሚዛናዊ ክኸውን መታን ነዊሕ ክሰምዕ ደይክእል ሰብ ኣሎ፣ ማለት ብተፈጥሮኡ ሓጺር ነገር ክሰምዕ ዝደሊ ሰብ፣ ከምኡ እውን ነዊሕ ክሰምዕ ዝደሊ ኣሎ። ሕጂ ንኹሉ ኣብታ ሽሙ እቲ 12 13 ደቂቕ ገይረዮ ነይረ። ሕጂ ግን ነቲ ናትኩም ጠለባት ርእየ ክውስኸሉ ምኽኣልኩ ነይረ። እቲ ዛንታ ግን ተወዲኡ ዝተቐመጠ ስራሕ ስለ ዝኾነ ኣብ መጻኢ ክእረመላ እየ። ሕጂ ግን ብኸምኡ ተወዲኡ ስለ ዘሎ ይቕሬታ እናሓተትኩ ብዘለዎ ክንከታተሎ ይላቦ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 19 ክፋል ዛንታ መዓስ ደኣ ደሞ ክርህወኒ፣ ልዋም ምስ ሓዋ ዝገበረቶ ዕላል ናሆም ብኸፊል ስለ ዝሰምዖ፣ ድፍረታ እውን ደስ ስለ ዘይበሎ፣ ንሳ ግን ካብኡ ንኸይትፍለ ዘምጸቶ ድፍረት ምዃኑ ነጊራቶ። ፌበን ልቢ ድኻም ጌራ ሓሚማ ኣብ ሆስፒታል ከም ዝደቀሰትን ናሆም ምስኣ ክኣልያ ከም ዝሓደረ፣ ኣብ መወዳእታ ሮቤል ሓዋ ንልዋም ሓደ ደላላይ ገይሩ ንልዋም ንኣዲስ ኣበባ ክወስዳ ከም ዝወድአ፣ እቲ ደላላይ ንልዋም ደዊሉ ከም ዝጸውዓ፣ ናሆም ክትከይድ ከላ ነብሱ ምግባር ከም ዝኣበዮ፣ ልዋም ናብቲ ደላላይ ገንዘብ ዝህባ መሲልዋ ከም ዝኸደትን ተዓዚብና ነይርና። ዝቕጽል መበል 20 ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ናሆም ናብቲ ዶክተር ከይዱ ተዛሪቡ ናብ ፌበን ኣትዩ ከዕልላ ጀመረ። እንተኾነ ክረግእ ኣይከኣለን። እንታይ ይዛረብ ኣሎ እውን ኣይተረድኦን። ሃሙን ቀልቡን ምስ ልዋም እዩ ነይሩ። ልዋም ትኾኖ ባዕሉ እናገመተ ብሻቕሎት ተሰቓየ። ተሲኡ ንደገ ወጸ። ኣብ ደገ የማነ ጸጋም ዘወር በለ። መሊሱ ናብ ፌበን ኣትዩ ቁሩብ ምስኣ ኮፍ ይብል። መሊሱ ይወጽእ። እቲ ዶክተር ዝኾነ ነገር ከይትደሊ ካብ ጥቓ ፌበን ኣይትርሓቕ ኢልዎ። በቲ ሓደ ንፌበን ከይሓድጋ ይሓስብ፣ በቲ ሓደ ድማ ብልዋም ቅሳነት ስኢኑ። ብሓይሊ ትብል ናይ ሮቤል ዘረባ ኣብ ውሽጡ ኮይና ተሳቕዮ ነይራ። ፌበን ብትሑት ድምጺ ክትጽውዕ ሰሚዕዋ ናብ ጥቓ ቀረበ። ፌቤ፣ እንታይ ክሕግዘኪ? ኖ፣ ማይ ኣስትየኒ። ኦ ማይ ጋድ፣ ሶሪ፣ ኣይትሓዝለይ። ረሲዕኪ ምሽ? ብልዋም ልቡ ጠፊእዎ ስለ ዝነበረ ኣለይ መለይ ክብል ኣይጸንሐን። ክሸይን ደለየ ምስ በለቶ ደጊፍዋ ናብ ሽቓቕ ከደ። ፌበን ሓይላ ተዳኺሙ ስለ ዝነበረ ተጠንቂቕካ ትተሓዝ ሰብ እያ ኮይና ነይራ። ኣብ ሽቓቕ ኣእትይዋ ኣብ ደገ ኮይኑ ተጸበያ። ፌበን ግን ኣብ ውሽጢ ደንጎየት። ብዙሕ እዩ ተጸቢዋ። ከፊቱ ከይኣቱ ስክፍታ ኮኖ። ይጽውዓ ነይሩ፣ ኣቤት ግን ኣይበለቶን። መመሊሱ ተጸበየ። ንሳ ግን ጠሪሻ ደሃያ ኣጥፍአት። ልዋም ናብቲ ብቴሌፎን ዝሓበራ ቦታ ከይዳ ነቲ ወዲ ረኸበቶ። እቲ ወዲ ሽጋራ እዩ ክሰቲ ጸኒሕዋ። ጉልቡት መንእሰይ ኮይኑ፣ ሕብሪ ገጹ ጸሊም፣ ጸጉሪ ርእሱ ቀይሕ ሕብሪ ዝሰተየ ኮይኑ፣ ዓመታት ማይ ዘይጠዓመ እዩ ዝመስል። ብማዕዶ ምስ ጸውዓ ፈጺማ ተጠራጠረት። እቲ ትሪኦ ዝነበረት ሰብ ድዩ ዋላስ ካልእ ፍጥረት ምንጻር ኣበያ። ናብ ጥቕኡ ምስ ቀረበት ኣብቲ ሰድያ ኮፍ ክትብል ዓደማ። ድሮ ኣርባዕተ ጥርሙዝ ቢራ ኣውሪዱ ነይሩ። ነታ ወይተር ጸዊዑ፣ "እንታይ ክትሰትዩ? ደሓን ቢራ ኣምጽላ" ሓቲቱ መልሲ ከይረኸበ ንድሌት ልዋም ሓሊፉ ባዕሉ ወሲኑ ኣዘዘ። ልዋም ግን ኣይሰትን ኢላ ኣቕቢጻ እኮ እንተነበረት ምስ ገደዳ ግን ሓንቲ ኮኮ ኣዘዘት። ገጹ ደፊራ ኣይጠመተቶን። ዝድፈር እውን ኣይነበረን። ብኹሉ ነገሩ ደስ ኣይበላን። ግን ደይ መልእኽቲ እዩ ከብጽሓለይ ኢላ ኣይተገደሰትሉን። ነታ ፍርቂ በጺሓ ዝነበረት ሽጋራ ደርብዩ ካልእ ሓዳሽ ሽጋራ ወልዐ። ኣብቲ ሰድያ ተመዓራርዩ ኮፍ ኢሉ ኣእጋሩ ኣመሳቒሉ ነታ ሓንቲ ሽጋራ ዘይሓዘት ኢዱ ናብቲ መደገፊ ናይ ኢዳ ኣቐሚጡ፣ "ሓቀይ ልዋም ኢኺ ሽምኪ?" "እወ።" ምሉእ ብምሉእ ናብ ዓይና ኣትኪሉ ይጥምት ስለ ዝነበረ ዓይና ሰሪቓ ምስታ ዘረባ ጠሚታቶ ደነነት። "ጽቡቕ። ኣነ ሰሎሞን እየ ዝበሃል። ካብ ኢንግላንድ እየ መጺአ። ምስ ሮቤል ሓውኺ ኣብ ሓደ ስራሕ ኢና ንሰርሕ።" ካብዘን ዝተዛረበን ብዘይካ ናይ ሮቤል ሽም ካልእ ኩሉ ዝመሃዞ እዩ። ኢንግላንድ ኣይፈልጦን እዩ። ሮቤል እንታይ ይሰርሕ ኣይፈልጦን እዩ። ከእምና ስለ ዝነበሮ ግን ክመስል ተቓለሰ። "ስደት ከመይ ኣሎ? እዚ መዓስከር ብጣዕሚ እዩ ረባሺ። ከምዚ ከማኺ ጽቡቓት ኣዋልድ ኣብዚ ክቕመጣ ፈጺምካ እዩ ዘይሕሰብ። ምስ ሮቤል ብጣዕሚ ኢና ንፋቶ። ንዓኺ ሰልዲ ከብጽሓልኪ እየ ድማ ካብ ኣዲስ ኣበባ መጺአ።" "እንታይ?" ከይተረድኣ ዓይና ኣፍጢጣ ጠመተቶ። ሰሎሞን ከእምና ክብል ከም ዝተጋገየ ስለ ዝተረድኦ ነታ ዘረባ ክመልሳ ተቓለሰ። ልዋም ምስቲ ሮቤል ዝበላ እያ ኣተኣሳሲራቶ። ካብ ኣዲስ ኣበባ መጺኦም ክወስዱኺ እዮም ኢልዋ። ነቲ ወዲ ንፈለማ ግዜ ኣትኪላ ጠመተቶ። ኩሉ ነገሩ ደስ ኣይበላን። ንሱ ግን ተረጋጊኡ ተዛረባ። "እንታይ መስለኪ? ንዓኺ ኢለ ጥራይ ኣይኮንኩን መጺአ ሓቂ ንምዝራብ። ሓፍተይ እውን ኣብዚ መዓስከር ምሳኺ ኣላ። ሕጂ እያ ከማን ከይዳ ምስ መሓዙታ ክዳን ገለ ክትገዝእ ኢላ። ዌል ክትመጽእ እያ፣ ክትላለያ ኢኽን፣ ኣሕዋት ክትኮና ኢኽን።" ከእምና እዩ ተቓሊሱ። ንሳ ግን ሓንሳብ ምስ ሰንበደት ኣይተመልሰትን። "ኣይ ሶሪ፣ ሓወይ ዘየሸግረካ እንተ ደኣ ኮይነስ፣ ማሕዛይ ሓሚማ ኣብቲ ሕክምና እንድያ ዘላ። ሕጂ እተን ገንዘብ ክትበኒ እሞ ክኸይድ።" ነብሳ ፈጥፈጥ እናበላ እያ ተዛሪባቶ። ሰሎሞን ርእይ ምስ ኣበላ እዩ ኣፉ ማይ መሊእዎ። ብኸመይ ኣዲስ ኣበባ የእትዋ ዘይኮነስ ብኸመይ ኣብ ሕቑፉ የእትዋ እዩ ዝሓስብ ነይሩ። ልዕሊ እቲ ገንዘብ ክወሃበካ እዩ ዝተባህሎ ስሉም ግርማ ናይ ልዋም እዩ ዝመርጽ ነይሩ። ከምዚኣ ዓይነት ጓል ንፈለማ እዩ ኣብ ዓይኑ ክርኢ በቒዑ። "ኦኬ፣ ጸገም የለን። እቲ ገንዘብ ብዙሕ ስለ ዝኾነ ናብዚ ኣይተመላእኽዎን። ኣብ ገዛ እዩ ዘሎ። ማለት ብመኪና ገዛ ኣብጽሓያ እውን ስለ ዝበለኒ እቲ ገንዘብ ኣምጺና ብኡ ጌርና ገዛ ክነብጽሓኪ።" ቴሌፎን ካብ ጣውላ ኣልዒሉ ደዊሉ መኪና ጸውዐ። ሓንቲ ሂላኩስ ዝዓይነታ መኪና ከይደንጎየት ደበኽ በለት። ልዋም ናብታ መኪና ምስቃል ዓቐብ ኮና። ኣብራኻ ምእዛዝ ኣበያ። እተን ገንዘብ ክትቅበለን ስለ ዝነበራ ግን ከይፈተወት ናብታ መኪና ተሰቕለት። እቲ ኣውቲስታ እሞ ካብኡ ዝገደደ እዩ። እታ መኪና ብጠራሙዝ ቢራ መርኣዪ የብላን። ብድሕሪት ኮፍ ኢላ ቀባሕባሕ በለት። መኪና ከም ሕሱም ክትነፍጽ ጀመረት። ናሆም ፌበን ምስ ደንጎየቶ ናብቲ ሽቓቕ ደፊኡ ኣተወ። ፌበን ክዳና ክትመልስ ከላ እታ ብእርጋን ተመናኒሃ ዝነበረት ስሪኣ ስለ ዝተቐደታ ተሰኪፋ እያ ኣብቲ ባዞ ኮፍ ኢላ ጸኒሓቶ። ደኒና ብብኽያት ትንኽነኽ ነይራ። ናብ ጥቓ ቀሪቡ፣ "ፌቡ፣ ፌቡ እንታይ ኾንኪ?" ምስ ሓተታ ኣይመለሰትሉን። ኣብራኻ ቀራሪባ ሕፍረታ ሸፊና እያ ትበኪ ነይራ። ነታ ስረ ምስ ረኣያ ቀልጢፉ እዩ ተረዲእዎ። ካብቲ ሽቓቕ ብጉያ ናብቲ መደቀሲ ክፍሊ ኣተወ። ነታ ገይርዋ ዝነበረ ሓጻር ስረ ኣውጺኡ፣ ንሱ በቲ ኣንሶላ ተጠምጢሙ ብጉያ ከይዱ ኣብጽሓላ። ፌበን ተቓሊሳ ነታ ስረ መለሰታ። እታ ስረ መሊስዋ ዝነበረ ምዃና ኣይጠፍኣን። ነታ ማዕጾ ንእሽተይ ከፊቱ ስለ ዝደርበየላ ግን እንታይ መሊሱ ስለ ዘይረኣየቶ ንሱ እንታይ ገይሩ ኢላ ሓሰበት። ካብቲ ሽቓቕ ምስ ወጸት ኣንሶላ ተጠምጢሙ ምስ ረኣየቶ መሊሳ ብብኽያት ተነኽነኸት። ደጊፍዋ እዩ ዝኸይድ ነይሩ። እንታይ ዓይነት ሰብ ምዃኑ ጋን ኮና። ከምዚ ዝገብር ወዲ ካብ ታሪኻ ንፈለማ ግዜ እዩ። ሮቤል ንኹሎም ኣሕዋቱ ከም ዝእከቡ ገበረ። እቶም ሰለስተ ምስኡ ኣብ ለንደን እዮም ነይሮም። ሓንቲ ጓል ግን ኣብ ካናዳ ስለ እትቕመጥ ብሞባይል እዮም ምስኦም ኣሕቢሮማ ነይሮም። ሮቤል እንታይ ገይሩ ኣበይ በጺሑ ኩሉ ክገልጸሎም ጀመረ። በሉ መጀመርታ እንኳዕ ብሰላም ተኣከብና እሞ ኣራኺብልና ዘሎ ጉዳይ ድማ ጉዳይ ልዋም እዩ። እቲ ገንዘብ ድሮ 10,000 ዶላር ተኸፊሉ፣ 10,000 ድማ ብትሕጃ ከም ዝተሓዝ ምስ ኣተወት ከም ዝኽፈልን ተገይሩ ኣሎ። ኩሉ ነገር እውን ተወዲኡ እዩ። ፓስፖርት ከውፅላ ልዋም ንኣዲስ ኣበባ ክትመጾም ነጊሮምኒ። ልዋም ግን ኣብያ ሓደ ስዲ ሰብ ኣሎ ምስኣ። ንሱ እዩ ብዘይ ድሌታ ካብ ኤርትራ ኣምጺዋ። ሕጂ ድማ ኣይትወጽን ኢኺ ይብላ ኣሎ። ሓንሳብ እስከ። ስምኦን ዝበሃል ምንኣሱ ዘረባ ኮሊፉ ሕቶ ኣቕረበ። እዚ ሰብ ትብሎ ዘለኻ መን እዩ? ከመይ ገይሩ ኸ ካብ ኤርትራ ኣምጺዋ? ብኸመይ ከ ንስኻ ፈሊጥካ? ሰለስተ ተደራረብቲ ሕቶታት ሓተተ። ይገርመካ እዩ፣ ባባይ እዩ ነጊርኒ። ክትብገስ ከላ ደብዳቤ ጽሒፋትሉ ባዕላ ከም ዘይወሰነት እያ ነጊራቶ። ብዝኾነ ንሱ ኣይኮነን ኣርእስትና። እንታይ ተገበርና ይሓይሽ? ንሳ ኣቕቢጻ እያ ዝብል ዘለኹ። ሓንሳብ እሞ ሮቤል ሓወይ ስምዓኒ። ወይ ንሕና ክነውጻኪ ኢልናያስ ከመይ ገይራ ግን ኣይወጽን እየ ትብል? እዚ ፈጺሙ ክኸውን ዘይክእል እዩ። ኣብ ካናዳ ዝነበረት ሓፍቶም እያ ተዛሪባ። ጽቡቕ ኣለኺ ሰላም ሓፍተይ፣ ግን እቲ ወዲ እዩ ከምኡ ዝብላ ዘሎ። ንሳ ቆልዓ እያ፣ ዋላ ሓንቲ ኣይትፈልጥን እያ። ስለዚ ከይተጻወተላ ከሎ ገለ ስጉምቲ ክንወስድ ኢና። ድሮ ከማን ንኣዲስ ኣበባ ዝወስድዋ ሰባት ገይረላ ኣለኹ። ኣብያ እናበልካ ከመይ ገይሮም ክወስድዋ? እቲ ካብ ኩሎም ብገንዘብ ዝሓሸ ግን በዚ ጉዳይ ብዙሕ ዘይግደስ ብዙሕ እውን ኣፍልጦ ዘይብሉ ዮናስ ዝተባህለ ሓዎም እዩ ቀዳመይቲ ቃሉ ኣውጺኡ። ኣብያ ግን ንሳ ኣብያ ኢልና ኢድና ኣይንህብን ኢና። ጽባሕ ንሳ ገለ ተኾይና እኮ መሊሱ እቲ ጉዳይ ንዓና እዩ ክኸፍኣና። ባባ እውን ይርብሽ እዩ ዘሎ። ስለዚ ብሓይሊ ጨውዮም ከም ዝወስድዋ ገይረ ኣለኹ። በዚ ሓረግ ኩሎም እዮም ሰንቢዶም። ግን ነቶም ሰለስተ ከረድኦም ኣይተጸገመን። ሃኒባል ዝተባህለ ካብ ኩሎም ዝነኣሰ ድሒሩ ብባሕሪ ናብቲ ዓዲ ዝኣተወ እቲ ዘረባ ፈጺሙ ኣይተዋሕጠሉን። ሮቤል፣ መጀመርታ ወሲንካዮን ጌርካዮን ከለኻ እንታይ ንግበር ክትብለና ኣይነበረካን። ግን ክሓተካ፣ እቲ ገይረላ ትብሎ ዘለኻ ሰብ መን ይበሃል? ሰሎሙን። ሽሙን ሽም ኣቦኡን ከ? ዓዱ ኸ ትፈልጦ ዶ? ንሱ ኣይፈልጦን እየ። ኣብዚ ግን ሓደ ዝፈልጦ ሰብ ኣሎ። ንሱ እዩ ድማ ናቱ ቴሌፎን ሂብኒ። ጽቡቕ። እቲ ገንዘብ ከ ምስ መን ኣትሒዝካዮ ኣለኻ? እቲ ገንዘብ ፍርቁ ተኸፊሉ እዩ። ፍርቁ ኸኣ ብትሕጃ ኣብዚ ምስ ሓደ ንሶም ዝፈልጥዎ ኢና ጌርናዮ ዘለና። ሮቤል፣ ብጣዕሚ ተሕዝን። ትሕጃ ትህቦ ሰብ እኮ ንኽልቴኻ ዝፈልጥ መንጎኛ እዩ ክኸውን ዘለዎ። እዚ ምጭዋይ ትብሎ ዘለኻ ኸኣ እሞ ፈጺምካ ኣይትሕሰቦ። ንልዋም ሓፍትና ነዛ ብኢኹም ትህብዋ ዘለኹም። ኣታ ቆልዓ ጠባይ ግበር። ንሕና ንሓፍትና ኣሕሊፍና ኣይንህብን ኢና። ሮቤል ቁልጭ ኢልዎ ብሕርቃን ንሃኒባል ከጓጥጠሉ ጀመረ። ሮቤል ሓወይ፣ ከይፈለጥካ ግን ነዛ ቆልዓ ትብድላ ኣለኻ። ንምንታይ ሓሳባን ድሌታን ዘይንርድአላ? ኣነ ኩሉ ሽግር ርእየ እየ መጽየ። ይትረፍ ባዕልና ንልዋም ሓፍተይ ትመስል ጓል ሂብናዮም ኣዋልድ ክሃድኑ ፈቐዶ በረኻታት ዝሓድሩ ደላሎ እየ ዝፈልጥ። እዚ ሓሳብ ድማ ፈጺመ ኣይቅበሎን። ንስኻ ስቕ በል፣ ፈሊጠካ ኣለኹ። ንዓኻ ገንዘብ ምውጻእ ማለት ርእስኻ ምሕማም እዩ። ከይትኸፍል ኢልካ ኢኻ። ፈሊጠካ ኣለኹ። በቲ ናይ ሮቤል ዘረባ ኣዝዩ ተቖጥዐ። ያ ሮቤል፣ ኣነ ብገንዘብ ይዛረብ የለኹን። መጀመርታ ህይወት ሓፍትና ነውሕስ። በጃኹም ተረድኡኒ። እዚ ትብልዎ ዘለኹም ጌጋ እዩ። በይኑ ነደረ። ዝሰምዖ ግን ኣይረኸበን። ዝበዝሑ ስለ ዝተቐበልዎ በቲ ናይቶም ብዙሓት ጸደቐ። ንሱ ግን ኣንጸርጺሩ ካብቲ ገዛ ብምውጻእ ኣብ ዝሓሰቦም ከም ዘይሰማማዕን ኣንጻሮም ከም ዝሰርሕን ነጊርዎም ካብቲ ገዛ ወጸ። ናብ ልዋም ክድውል ጀመረ። ናይ ልዋም ሞባይል ግን ኣበየቶ። ደጋጊሙ ደወለ። መስመር ግን ምስራሕ ኣበዮ። ኣብ መሰንጀር ደጋጊሙ ጸሓፈላ። ከም ዘይበጽሓ ግን ይርእዮ ነይሩ። ኣብ ኢትዮጵያ ዘለዉ ኣዕሩኽቱ ደዊሉ በታ ናምበር ክፍትኑላ ነገሮም። ሰሎሙን ተጠውዩ ተጠዋውዩ ንልዋም ኣብ ሓደ ገዛ ወሰዳ። ንዕና እተው ምስ በላ ግን ኣይኣቱን ኢላ ኣቕበጸቶ። በቃ እሞ ኣብዚ ጽንሕኒ። መእመኒ ዝኸውን 10,000 ብር ሒዙ ተመልሰ። ነቲ ኣውቲስታ መምሰሊ ክኸውን ካብ ገዛ ጸዊዑ ንዓናይ ገዛኣ ነብጽሓያ ኢሉ ለመኖ። ያኢ ንሱስ ንመገሻ መደብ ከም ዘይብሉ ከረድእ ኢሉ እዩ። ልዋም ገንዘብ ተቐቢላ ናብታ መኪና ደየበት። ገንዘብ ምስ ሃብዋ ኣሚናቶም እያ ነይራ። ንሕክምና ምዃና ነጊራ ምስኦም ተበገሰት። ናሆም ንፌበን ኣብ ዓራታ ምስ ኣብጽሓ ናይ ልዋም ምድንጓይ ቅሳነት ስለ ዝኸልኦ ክወጽእ ምስ ተበገሰ ፌበን ነታ ሓጻር ስረ ኣውጺኣ በቲ ኮቦርታ ተኸዲና ንዕኡ ክዳና ሃበቶ። ብዘይ ዘረባ ነታ ስረ መሊሱ ካብቲ ሕክምና ንጽርግያ ብጉያ ወጸ። ኣብራኹ ፈጥፈጥ ይብሎ ነይሩ። የማን ጸጋም እናበለ ኣብቲ ጽርግያ ሃንቀው በለ። ሰሎሙን ብድሕሪት ምስ ልዋም እዩ ኮፍ ኢሉ ነይሩ። ኣብዚ ኣውርደኒ ምስ በለቶ ሞባይል መንጢሉ ንቕድሚት ሰንደዋ። ካራ ኣውጺኡ ናብ ክሳዳ ገበረላ። ዝኾነ ድምጺ ምስ ተውጽኢ ኣብዚኣ ቀቲለ ሬሳኺ ክጉሕፎ እየ። ኣዕንቱ ኣፍጢጡ ናብ ካልእ ፍጡር ዝተቐየረ ክሳብ ዝመስል እዩ ኮይኑ። ልዋም ብስንባደ ምኽኽ ምስ በለት ኦሮማይ ኢላ ተስፋ ቆረጸት። ኣብቲ ናይ ሕክምና ኣፍ ደገ ናሆም በይኑ ናብትን ናብትን ክብል ምስ ረኣየቶ ናይ ተስፋ ምቑራጽ ንብዓት ነብዐት። ኢዳ ንድሕሪት ሰዲዳ ነቲ ገንዘብ ብፍኒስትራ ደርበየቶ። ናሆም ብማዕዶ ገንዘብ ክድርበ ርእዩ ኣቓልቦኡ ተሳሕበ። ኣውቲስታ ቤትሮ ከም ዝተረስዐ ኣስተውዒሉ ቀልጢፉ ኣውቶማቲክ ስለ ዝነበረ ዓጸዎ። ናሆም እቲ ገንዘብ ክድርበ ከሎ ዝወጸት ማልያ ኣብ ዓይኑ ብዓቢ ኮይና ተራእየቶ። መንኪና ደው ኣቢሉ ነቲ ገንዘብ ሒዝዎ ደየበ። ልዋም መሊሳ ሓረቐት። ንሳስ ኦሮማይ ኢላ ንናሆም ሓገዝ ተኾነ እያ ደርብያትሉ ነይራ። ናሆም ግን ነታ መንኪና ስኢሉ ይጥምታ ነይሩ። ናብታ መንኪና ብጉያ ክመጽእ ምስ ረኣየቶ መልኣኽ ኮይኑ ከውጽኣ ተመነየት። ናሆም ግን ካብቶም ኣራዊት ከድሕና ዓቕሚ ዝነበሮ ኣይመሰላን። ናብታ መንኪና ደይቡ ኣበገሳ። ናሆም ምሉእ ብምሉእ ልዋም ምዃና እዩ ኣረጋጊጹ። በታ ቀጻሊ ትገብራ ቀያሕ ቆቢዕ ናይ ርእሳ እዩ ፈሊጥዋ። መንኪና ምስ ተበገሰት ኣብ ጽርግያ ማእከል ደው ኢሉ ክከላኸል ከሎ ኣብቲ ቦታ ዝነበሩ ሰባት እውን በቲ ፍጻመ ኣቓልቦኦም ተሳሒቡ ነይሩ። ክቡራት ሰማዕቲ፣ መበል 20 ክፋል ኣብዚ ትዛዘም። መበል 21 ክፋል ጽባሕ ሰሉስ ናይ ምሸት ክትቀርበልና እያ። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ንኹላትና።